ደጊምና ሰላም ክቡራት ተኸታተልቲ፣ 6:30 ኮይኑ ኣሎ። ኣሮን ዓንዳይ ምስ ሊድያ ኣስገዶም ብሓባር ኢና። ዜና እንሆ። ኮሌጅ ምህንድስናን ቴክኖሎጂን ንዝህቦ ትምህርቲ ብግብራዊ ስራሕ ንምድራዕ ተበግሶታት ይውሰድ ኣሎ። ኣብ ንኡስ ዞባ ሰገነይቲ ምሩጽ ዘርኢ ድንሽ ጽቡቕ ውጽኢት ተረኺብዎ። ሓገግቲ ኣካላት ጃፓን ክሊማዊ ለውጢ ንምምካት ትማሊ 19 ሕዳር ህጹጽ ናይ እዋን ሓደጋ ድንጋገ ኣዊጆም። ቀዳማይ ሚኒስተር ፓኪስታን ዕምራን ኻን ኣብ ኣፍጋኒስታን ናይ ፈለማ ምብጻሕ ስራሕ ንምክያድ ትማሊ 19 ሕዳር ከተማ ካቡል ኣትዩ። ዝርዝሩ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ትማሊ 19 ሕዳር ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳንን ኢትዮጵያን ዝተመልሱ ዜጋታት፣ ሸውዓተ ኣብ መወሸቢ ማእከል ኣዲባራ፣ ሓደ ኣብ መወሸቢ ማእከል ሽላሎ፣ ሓንቲ ድማ ኣብ መወሸቢ ማእከል ምኩት ተዓቒቦም ጸኒሖም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 21,655 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 527 በጺሑ ኣሎ። 456 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ ከለዉ፣ 71 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 19 ሕዳር 2020። ኮሌጅ ምህንድስናን ቴክኖሎጂን ማይ ነፍሒ ፍልጠት ተምሃሮ ንምዕማቕ በቲ ሓደ፣ ኣብ ልምዓት ሃገር ድርኺት ዝፈጥሩ ብቑዓት ተወዳደርቲ መንእሰያት ንምምልማል ድማ በቲ ካልእ ንምርግጋጽ ክኽተሎ ዝጸንሐ ክልሰ ሓሳባዊ ስርዓተ ኣመሃህራ ብግብራዊ ስራሕ ንምድራዕ ተበግሶታት ይወስድ ኣሎ። ዲን ናይቲ ኮሌጅ ተሓጋጋዚ ፕሮፌሰር ካሕሳይ ንጉሰ ንኤሪና ኣብ ዝሃቦ ሓበሬታ፣ ክብጻሕ ዝድለ ዘሎ ሸቶ ኣብ ዓለም ደረጅኡ ዝሓለወን ፍሉጥን ኮሌጅ ምህናጽ ምዃኑ ብምሕባር፣ ነዚ ንምስማር ዘኽእል ባይታ ድሮ ተጻፊፉ ከም ዘሎ ኣረዲኦም። ነቲ ግብራዊ ስራሕ ኣብ ምክትታል ዝርከቡ መምሃራን ብወገኖም፣ ኣብዚ ግዜ እዚ ምስ ምትእትታው ዘመናውያን ማሽናት፣ እቲ ስርዓተ ትምህርቲ እውን ክመዓራረ ኣገዳሲ ኮይኑ ስለ ዝተረኽበ፣ ተምሃሮ ኣብ ክፍሊ ንዝመሃርዎ ክልሰ ሓሳብ ኣብ ኣብያተ ፈተነን ኣብያተ ዕዮን ብግብራዊ ስራሕ ከም ዘጎልብትዎ ይግበር ከም ዘሎ ሓቢሮም። ናብ ግብራዊ ስርዓተ ኣመሃህራ ተሰጋጊሩ ዘሎ ኮለጆም ጽኑዕ መሰረት ኣንጺፉ ከም ዘሎ ዝጠቐሱ እቶም መምሃራን፣ ተምሃሮኦም ብዝተመረቑሉ ዓውድታት ኣብ ልምዓታዊ መደባት ኣድማዒ ኣበርክቶ ክገብሩ፣ ዘጋጥም ሽግራት ምስ ዝህሉ ድማ ብርእሰ ተኣማንነት ክፈትሕዎ ንምትብባዕ ቀጻሊ ጻዕርታት ከም ዘካይዱ ኣብሪሆም። ኮሌጅ ምህንድስናን ቴክኖሎጂን ብዓውድታት ምህንድስና ስነ ቀመም፣ ምህንድስና ኮምፒውተር፣ ምህንድስና ስነ ህንጻ፣ ምህንድስና ኤሌክትሪክን ኤሌክትሮኒክስን፣ መካኒካዊ ምህንድስና፣ ምህንድስና ዕደናን ምምስራሕ ማዕድናትን፣ ምህንድስና ስነ ባሕሪ፣ ቴክኖሎጂ ስነ ህንጻ፣ ቴክኖሎጂ ቅየሳን ንድፍን፣ ቴክኖሎጂ መራኸቢታት፣ ቴክኖሎጂ ተሽከርከርቲ፣ ከምኡውን ቴክኖሎጂ መዝሓሊታት እዩ መደባቱ ዘሰላስል። ኮሌጅ ምህንድስናን ቴክኖሎጂን ሎሚ ዓመት ብ23 ጥቅምቲ ኣብ ዘካየዶ ስነ ስርዓት፣ በዚ ዝተጠቕሰ ዓውድታት 366 ተምሃሮ ብዲግርን ዲፕሎማን ኣመሪቑ። ኣብ ንኡስ ዞባ ሰገነይቲ ኣብ ኣስታት 9 ሄክታር ዝተዘርአ ክልተ ዓይነታት ምሩጽ ዘርኢ ድንሽ ጽቡቕ ውጽኢት ከም እተረኽቦ ሓረስቶት ገሊጾም። እቲ ኣብ ሽዱሽተ ምምሕዳራት ከባቢ ንሓረስቶት ተዓዲሉ ዝተዘርአ ምሩጽ ዘርኢ ድንሽ ኣቐዲሙ ተፈቲኑ ዝምስገን ውጽኢት ዝሃበ ምዃኑ ክፍለጥ ተኻኢሉ ኣሎ። ሓረስቶት ኣብ ዝሃቦ ርእይቶ፣ ምሩጽ ዘርኢ ድንሽ ኣዝዩ ኣርባሒ ምዃኑ ብምጥቃስ፣ ንነብሶም ኮይኖም ዕዳጋ ኣብ ምርግጋእ ኣበርክቶ ክገብሩ ዘለዎም ተስፋ ገሊጾም። ንሳቶም ብተወሳኺ፣ ሕማቕ ዝበሃል መሬት ስለ ዘየለ፣ ካልኦት ሓረስቶት እውን ምቅይያር ዘርኢ ከዘውትሩን ምሩጽ ኣዝርእቲ ክጥቀሙን ኣዘኻኺሮም። ሓላፊ ቤት ጽሕፈት ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋው ብወገኑ፣ ንኣገዳስነት ምሩጽ ዘርኢ ኣብ ምኽዕባት እቶታውነት ብምጥቃስ፣ ብሰፊሑ ንምትእትታው ይስራሕ ከም ዘሎ ሓቢሩ። እዚ ድምጺ ሓፋሽ ኤርትራ እዩ። ሓገግቲ ኣካላት ጃፓን ክሊማዊ ለውጢ ንምምካት ትማሊ 19 ሕዳር ህጹጽ ናይ እዋን ሓደጋ ድንጋገ ኣዊጆም። እቶም ሓገግቲ ኣካላት ነዚ ስጉምቲ እዚ ዝወሰዱ፣ መንግስቲ እታ ሃገር ክሊማዊ ለውጢ ንምምካት ንመጠን ናይቲ ናብ ኣየር ዝትፋእ በከልቲ ጋዛት ናብ ደረጃ ዜሮ ንምውራድ ናይ ግዜ ገደብ ድሕሪ ምውሳኑ እዩ። ቀዳማይ ሚኒስተር ጃፓን ዮሺሂደ ሱጋ፣ ሃገሩ ክሳብ 2050 መጠን ትፋእ በከልቲ ጋዛት ምሉእ ብምሉእ ክትኣልዮ ምዃና ኣብ ዝሓለፈ ወርሒ ጥቅምቲ ምእማቱ ይዝከር። በዚ ድማ እዚ ተወሲኑ ዘሎ ህጹጽ ናይ ሓደጋ እዋን ድንጋገ ንመጠን ተጠቃምነት ከሰል ብምንካይ ትፋእ በከልቲ ጋዛት ናብ ኣየር ንምጉዳል ዝዓለመ ምዃኑ ሰብ መዚ ጃፓን ሓቢሮም ኣለዉ። ቀዳማይ ሚኒስተር ሱጋ ሃገሩ ምሉእ ብምሉእ ተጠቃሚት ኒክሎሳዊ ከምኡውን ተተካኢ ጸዓት ንምግባራ ብዕቱብ ክሰርሕ ምዃኑ እዩ ዝገልጽ ዘሎ። ጃፓን ብደረጃ ዓለም ዝለዓለ መጠን ብከላ ኣየር ካብ ዘስዕባ ሃገራት ኣብ ሓምሻይ ደረጃ ትስራዕ። ብቁጠባ ዝበልጸጋ ሃገራት ዓለምና ቀንዲ ጠንቂ ናይዚ በብእዋኑ እናወሰኸ ዝመጽእ ዘሎ ክሊማዊ ምምዝባልን ሳዕቤናቱን ምዃነን ክኢላታት ይጠቕሱ። ቀዳማይ ሚኒስተር ፓኪስታን ዕምራን ኻን ኣብ ኣፍጋኒስታን ናይ ፈለማ ምብጻሕ ስራሕ ንምክያድ ትማሊ 19 ሕዳር ከተማ ካቡል ኣትዩ። ቀንዲ ዕላማ ምብጻሕ ቀዳማይ ሚኒስተር ዕምራን ኩሉ መዳያዊ ዝምድና ክልቲአን ሃገራት ንምምዕባል ከምኡውን ቅልውላው ኣፍጋኒስታን ብሰላም ንምዕራፍ ተጀሚሩ ንዘሎ ዲፕሎማስያዊ ተበግሶ ንቕድሚት ንምድፋእ ምዃኑ ማዕከናት ዜና ኣቃሊሐን። ምብጻሕ ቀዳማይ ሚኒስተር ኻን ናብ ኣፍጋኒስታን ብኽሲ ሽበራ ኣብ መንጎ ክልቲአን ሃገራት ተፈጢሩ ዝጸንሐ ፍልልያት ኣብ ምጽባብ እወታዊ ተራ ከም ዝህልዎ ናይ ቀረባ ተዓዘብቲ ይእምቱ። ኣብ ዝሓለፈ ቀረባ ሳምንታት ላዕለዎት ሰብ መዚ ኣፍጋኒስታን ናብ ፓኪስታን ምብጻሕ ኣካይዶም ምንባሮም ጸብጻባት የረድኡ። ዜና ንምዝዛም ኣርእስታቱ። ኮሌጅ ምህንድስናን ቴክኖሎጂን ንዝህቦ ትምህርቲ ብግብራዊ ስራሕ ንምድራዕ ተበግሶታት ይውሰድ ኣሎ። ኣብ ንኡስ ዞባ ሰገነይቲ ምሩጽ ዘርኢ ድንሽ ጽቡቕ ውጽኢት ተረኺብዎ። ሓገግቲ ኣካላት ጃፓን ክሊማዊ ለውጢ ንምምካት ትማሊ 19 ሕዳር ህጹጽ ናይ እዋን ሓደጋ ድንጋገ ኣዊጆም። ቀዳማይ ሚኒስተር ፓኪስታን ዕምራን ኻን ኣብ ኣፍጋኒስታን ናይ ፈለማ ምብጻሕ ስራሕ ንምክያድ ትማሊ 19 ሕዳር ከተማ ካቡል ኣትዩ። ዜና ተፈጺሙ።